ሰላም ከመይትኩን ውስጥ አድኖ ጻንኩንኩም ድሏትና ተከታተሉ ክብራችን ክብራንን ዘራራ ሚዲያ ዩ ዋናውን ሞያውን ሚዛናውን ተሰታት የማስቀርበሉ ሰዓት ምደብ እዚህ ንፍዝ ጀምር ነው እና በእስር ስሮ ማቢልና ቅድመ ጽንተ ትግራይ በወገን መንግስት ፌዴራል ዝውሃቡዝ ነበሩ ፍኸራታት መፍረርሓት ቀጺሎም ሕወሓት ተካይዶ ዘሎ ኣኼባ ስዒቡ ኣብ መንጎ ሕወሓትን መንግስት ፌዴራልን ዘሎ ምትፍናን ግሁድና ኾነ ቀጺሉ ኣብ ዝሓለፉ ዓመታት ሕወሓት ዘርእቶ ድርቅና ዝመሎ ኣካይዳ ሕዚ እውን ትደግሙላ ኢሉ ለገሰትሉ ሕወሓት ብተደጋጋሚ ከም መከላኸሊ ተወስዶ ስምምዕነት ፕሪቶርያ ዝብል ቃል ኣሰራርሓ ሕግን ኣሰራርሓ ትካላት ፌደራል ብጥብቂ ክኽተል ይግደድ እዩ ቅድሚ ሕዚ ዝነበራ ግዴታ ጥሒሳ ዝመፀት ሕወሓት ሕጂ ድማ ብጭቡጥ ተግባራት ኣጥፊኣቶላ እቲ ተግባር ህዝቢ ትግራይ ዘስተማቐሮ ተዛማዲ ሰላም ከም ዝምንጠል እዩ ዝቁፀር ሓንሳብ ክልተ ግዜ ተጋጊና ኢና ብተመሳሳሊ ድማ ሓደ ዓይነት ጊጋ ሰለስተ ግዜ ምፍፃም እቲ ናይ መወዳእታ መንገዲ ጥፋት እዩ ነዚ ድማ ንሱ ጥራሕ እዩ ተሓታተ ዝኸውን ክብል እዩ መጠንቀታ ፅሒፉ ዘሎ ለገሰትሉ ናይ መወዳእታ ዕላማ ጥፋት እዩ ንዝበሎ ንናይ ሕወሓት ምንቅስቃስ ህዝቢ ብፀገም እናሃለዎ ብወገን መራሕቲ ዝወሃበ ዘሎ መግለፅታትን መጠንቀታታትን ድማ ካሊእ ውጥጥ ከየምፀእ እውን ስጋኣታት ተነቢሩሉ ይርከብ ብካልእ ዜና ድማ ሕወሓት ምስ ፌደራል ተኣማሚና ኢና ብዝብል ምስ ቦርድ ሃገራዊ መረፃ ኢትዮጵያ ብምዝርራብ ካብ መላ ማእኸላይ ኮሚቴ ካድረን ተኸዊሎም ብዝኸድዎ ከይዲ ናብ ዘይተደለየ መፃወድያ ሰተቲልና ክነኣቱ ገይርናሉ ኢሉ ፕሬዚደንት ግዜኦም ምሕዳር ትግራይ ኣይተ ጌታቸው ረዳ ጉባኤ ክነካይዲና ብዝብል ዝፍጠር ዝኾነ ዓይነት ጥፍዓት ተሓታቲ ዝኾነ ጉጅል ኣው ረብሓ ዝንቀሳቐስ ዘሎ ኣካል እዩ ዝበል ኣይተ ጌታቸው ረዳ ሕወሓት ምስ ፌደራል ተኣማሚና ኢና ብዝብል ምስ ሃገራዊ ቦርድ ኢትዮጵያ ከም ዝተዘራረበ ኣምሲሉ ዝገብሮ ዘሎ ምንቅስቃስ ናብ መፃወድያ ኣእትዩና ክብል እዩ ዝሕብር ናይ ህዝብና ሰላም ዝዘርግ ዝኾነ ዓይነት ምንቅስቃስ ብጥብቂ ክንቃለሶና ክብል ድማ ስፊሩ ውድብ ሕወሓት መበል 14 ጉባኤኡ ክሳለጥ ዝነበሩ ኣብ 2013 ዓ.ም እኳ ትኾነ ብወግዓውን ንበዓሎም ምክንያት ክካየድ ኣይከኣለን ስለዝኾነ ጉባኤ ክካየድ ዘይደሊ ዝኾነ ይኹን ኣካል ክህሉ ኣይኽእልን ኮይኑ ግን ብተብተብ ሓበራዊ ምርድዳእ ብዘይተገበረሉ ብምድንጋርን መትከልን ኣባልን ኣተኻኺብናዮ ኣለና ብዝተባሃለ ኔትወርክ ይቃወሙና እዮም ንዝብሉ ውሱናት መሪሕነት ንምእላይ ጥራሕ ንህዝቢ ትግራይን ትግራይን ናብ ሓደጋ ብዘውድእ ኣገባብ ዝካየድ ጉባኤ ብትሪ ክኹነን ከም ዝግባእ የፍሊጡ ዘለቐ ፍታሕ ዝርከብ ፖለቲካዊ ድርድር ብምክያድ ምዃኑ ማእኸላይ ኮሚቴ ውድብ ብምሉእ ድምፂ ወሲኑ እዩ ኣብቲ ላዕለዎት ካድረታት መድረኸ እውን እቲ ብማእኸላይ ኮሚቴ ውድብ ዝተቐመጠ ኣንፈት ትኽክል ምዃኑ ሓበራዊ ምርድዳ ከም ዝተበፅሐሉ ዘመላኸተ ኣይተ ጌታቸው ረዳ መላእ ህዝቢ ኩሎም ኣቕምታት ትግራይ ብምዕሳል ዝተወደበ ቃልሲ ልዑል ፖለቲካዊ ድርድር ብምክያድ ሕጋዊ ፍሉጡ ውድብ ሕወሓት ብምምላስ ካብቲ ሕዘን ፀላልዩ ዘሎ ዙርያ መለሽ ፈተናታት ብምውፃእ ሙሉእ ሕወትን ዕቤትን ትግራይ ከም ዘረጋግፅ እዩ ቃልኣት እዩ ዘሎ ቦርድ መረፃ ኢትዮጵያ ሕወሓት እንተካይዱ ጉባኤ ኣፍልጡ ከምዘይህቡ እናፍለጠ ብዝርከበሉ ሰዓት መበል 14 ጉባኤ ሕወሓት ብሎም ዕለት ድሕሪ ቀትሪ ተጀሚሩ ኣሎ ሰፋሕቲ ክፍፍላት ዘተኣናግድ ዘሎ እዚ ጉባኤ ንምክትል ኣቦ መንበር ጌታቸው ረዳ ሓዊሱ 17 ኣባላት ማእኸላይ ኮሚቴ ሕወሓት ኮሚሽን ቁፅፅር ዝበዝሓ ወረዳታት ህዝባት ደቡብን ደቡብ ምብራቅን ትግራይ ከምኡ እውን ክፍለ ከተማታት መቐለ ኣብቲ ጉባኤ ከምዘይሳተፉ ፍሊጦም እዮም ኣብ ከተማ መቐለ ብዝርከብ ኣዳራሽ ሓወልቲ ትግራይ ብውግዕ ዝተጀመረት ጉባኤ ሎሚ ንግሆ ሰዓት 3 ክጅመረት ትፅቢት ተገይሩ እኳ እንተነበረ ተመጢጡ ቀትሪ ድሕሪ ሰዓት ተጀሚሩ ኣሎ ነዚ ጉባኤ ዝድግፉ ካብ ዝተፈላለዩ ከባቢታት ዝመፁ ካድረታት ሕወሓት ናብቲ ጉባኤ ዝካየደላ ርእሲ ከተማ ናብታ ጉባኤ ዝተካየደላ ናብታ ጉባኤ ዝካየደላ ዘሎ ከተማ መቐለ እውን ኣትዮም እዮም እቲ ተጀሚሩ ዘሎ ጉባኤ ንክካየድ ዝተፈላለዩ መጠንቀታታት ክወሃብ ዝፀንሐ እንትኸውን መንግስቲ ፌደራል ሕወሓት እንተካይዱ ጉባኤ ኣፍልጡ ከምዘይህብና ገለፀ መፅ እዩ ኣብቲ ብሎም ዕለት ዝተረኸበ ሓበሬታ ከምዘመላኽቶ እውን እቲ ጉባኤ ዶ ክብል ቀዳማይ ሚኒስትር ኣብይ ኣሕመድን ኣቦ መንበር ውድብ ሕወሓትን ዶክተር ደብረፅዮን ገብረ ሚካኤል ብስልኪ ከም ዝተዘራረቡ ድማ ፍልፍላት የረድኡ እቲ ሎሚ 7 ናሓሰ ዝተገበረ ናይ ስልኪ ርክብ ወገን ኣብይ ኣሕመድ ውሳነ ቦርድ መረፃ ኢትዮጵያ ክኽበር ከም ዘለዎ እቲ ክካየድ ዝተሓሰበ ጉባኤ ንህዝቢ ክበሃል ክቋረፅ ዝሓትት ምዃኑ እዩ ተፈሊጡ ብወገን ዶክተር ደብረፅዮን ዝምራሕ ሕወሓት ድማ እቲ ዝካየድ ጉባኤ ኣብ ውሽጢ እቲ ውድብ ዝተፈጠረ ምብስባስ ፖለቲካዊ ሕማቅ ንምፅራይ ስለዝሕግዘና እቲ ጉባኤ ክካየድ ኣለዎ ዝብል መርገፂ ዝሓዘ እንትኸውን ንምክትል ኣቦ መንበር ፕሬዚደንት ግዜኦም ምሕዳር ትግራይ ኣይተ ጌታቸው ረዳ ዝሓቆፉ ሕወሓት ድማ ጉባኤ ንምክያድ ዝግበር ዘሎ ምጉያይ ንበዓል መን ንምጥቃዕ ከም ዝዓለመ ፍሉጥ እዩ ኣብ ስልጣን ናይ ምፅናሕ ባህጊ ዘለዎ ጉጅለ መሪሕነት እዮም ዘፃርፍዎ ዘለዉ ዝብል መርገፂ ብምሓዝ ካብ ተሳትፎ ስሒቦም ይርከቡ ቀጻሊ ታይ ክመፅእ ይኽእል ዝብል እውን ብዙሓት ስክፍትኦም እናገለጡ ይርከቡ
لوم علت كبه كتماش رندس لسس تسمع زحزن كستات نبوزحات الدناقي تلوم عدس لستغولو تزغنت كبه كتماش رندس لسس بخرات غتيلا زحجرت كوينا تقبن سفت زمعك لمريو نمن تهيكي كان فاتيمو مريو نمن تهيكا تفاتيمو زبلو نترك فلاتي تخالن ناب علت شوعتا ناب لوم علت شوعتا ناب بلوم علت زوج حليتي عدو سلستغولو تزغنت ويزورو برخت تسفا مريم وعن قزقان بكال كتمانا بسراح مسوفرة ليتي كتماش رندس لسا قبلي بعد خلتات بيت مرت تحيي بزركه بتخريط توز نبرس من برغزام قبل مدق اسان حلوت يا تغتيلا املا كتمات تكراي تفصيمو منا تبحالو سم زرلو غبنات قبل معلتنا بمعلتي مسخخحتي نخلون قتلو مالو አፍሪካ ቋሚ መንበር ክልሉስ ገብር መድረክ ባይቶ ይካይደሎ ዋና ጻፉ ድብብራት አግራታ አንቶኒ ጉተሬስ አፍቲ ሕዝ ዝካይደዘሎ አፍቲ ብሎም ዕለት ዝካይደዘሎ አኺባ ባይቶ ጸጥታ ከምዝበሎ አፍሪካ ቋሚ መንበር ክልሉ ጽገናው ለውጥ ከገበር ቻላቢው አጉር አፍሪካ በብዋኑ አበዝግ ይርዘሎ ዓለም ትሑት ወክልና መህላው አይፍታውን ዝበለን ተኸውን አፍሪካ ለዕሊ ሓደ ቢሊዮን ህዝብ ቋን ተሐልዋ ባይቶ ጸጥታ ድብብራት አግራታ ቋሚ መንበር እየብላን ግንድማ እዚ ዘይርታውን ዘይሚዛናውን መኻን እዩ አንቶኒ ጉተሬስ አመልኺቱ ዋና ዳይሬክተር ባይቶ ጸጥታው ድብብራት ሀገራት አብ አባልነት ግዚኡ ዝሐልፎ ተነብሩ ዝነበረ ጉጉይ መስርሕን አቋሟን ከአሪን አፍሪካ በማዕድ ቋም መንበር ክንድብ ጸውዒሎ እተብ ዓለምና ዝለዓለ ብርክ ዘለዎ አካል ሰላም ጸጥታን ሓንቲ ልዕሊ 1 ቢሊዮን ህዝብ ዘለዎ አህጉር ቋም ድምፂ ዘይምህላው ክንቀበሎ ይንኽእልን ኣብ ሕቶታት ሰላም ጸጥታን ኣብቲ አህጉርን ከባቢያን ትሑት ዝኾነ ኣብቲ አህጉርን ከባቢያን ዘሎ ምንቅስቓስ ድሕሪ ምግላፅ ዓለም ነዘይ ፍትሓው ተዋፅኦ ክትቀበሎ ዚ ኸብዲ ክብሊ ገለጽ ተኣማንነት ውድብ ሕብራት ሃገራት ኣብ ትርጉም ዘለዎ ለውጥ እዩ ዝምሩከስ ዓለም ከም ትቕድሚ 80 ዓመት ዝነበረቶ ዘይኮነትስ ከም ትሕዘ ዘላቶ ክትከውን ሚዛና ክትሕሉ ኣለዋ ክብሊ እዩ ዝዛረበ እቲ 15 ኣባላት ዝሓቆፈ ባይቶ ጸጥታ ውድብ ሕብራት ሃገራት ቻይና ፈረንሳይ ሩስያን ኣሜሪካን እንግሊዝን ዝሓቆፈ ክኸውን ከሎ እቶም ዝሰረፉ 10 ዘይቆምቲ ወንበር ድማ በዝዋዊ ብርኪ ዘተመደቡ እዮም ኣብ መንጎ መንግስቲ ሰራዊት ሱዳንን ኣሜሪካን ኣብ ጅዳ ስዑድ ዓረብ ዝተኻየደ ልዝብ ካብ ሰራዊት ወይውን መንግስቲ ልኡኻብ ዝርርብ ሰላም ጀኒቫ ክሳተፍ ንዝቐርበ ሕቶ ዘይምስማሩ ስዒቡ ነቲ ክጅመር ተሓሲቡ ዘሎ ድርድር ተኽሲዶ ምባል ኣብ ጥርጣር እትይዎ ኣሎ ውግእ ሕድሕድ ሱዳን ምስለማዊ መንገዲ ዕልባት ንምርካብ ሕብራት ኣሜሪካ ብዝወጠኖ መድረኽ ዘተዋዕላ ጀነራል ኣልቡርሃን ኣብቲ መድረኽ ዘተዋዕላ ዘይተረኸበ እንትኸውን ኣብ ጀኒቫ መድረኽ ሰላም ከም ዝቕፅል መንግስቲ ኣሜሪካ ፍሊጡ ኣሎ ፍሉይሉ ኣሜሪካ ብሱዳን ቶም ፔሬሎ ኣብ ሃገረ ስዊዘርላንድ ኣብ ሱዳን ንዘሎ ቅልውላው ንምፍታሕ ፀጉራዊ ፃዕሪ ንምጅማር ካብ ስዑድ ዓረብ ናብ ጀኒቫ ከም ዝኣተወም ኣሜሪካ ንመራሕቲ ዕጡቃት ሓይልታት መንግስቲ ሱዳን ሓይልታት ቁጥፉ ሃብ ደገፍ ኣርኤስኤፍ ኣብ ሱዳን ተኽስደው ንምባል ዘኽእል ንምዝታይ ኣብ ዝተተሓዘ መደብ ሓይልታት ቁልጡፍ ውሃብ ደገፍ ኣርኤስኤፍ ከም ዝሳተፉ ዋላ እኳ እንተሓበሩ ብጀነራል ኣልቡርሃን ድማ ቅድሚ ዘተ ምጅማሩ ግድን መልሲ ክረኽቡ ዝግብኦም ጉዳያት ኣለው ብዝብል ሓሳባት ኣብቲ መድረኽ ዘተ ከምዘይሳትፉ እዮም ኣፍሊጦም ጀነራል ኣልቡርሃን ኣብ ዘይተረኸበሉ መድረኽ ዘተ ከመይ ኢሉ እዩ ትመስርሕ ሰላም ክካየደ ተሓሲቡ ዘሎ ዝብል ሕቶ እውን ብዙሓት ግርታ ፈጢሩሎም ኣለዎ ክቡራትን ክቡራንን ንሰዓት ሳሕርና እዮም ዕለተ ዜና ሓበሬታ ኣንደራ ሚድያ እዚኦም ይመስሉ ነይሮም እስካለኩ ምትሉ ኣትራራ ሚድያ ሰናይ ጊዜ ክኾነልኩም ንምንም ራራ ሚድያ ጥበብ ይመርም።